ዋናው ዜና ወያነኽት ወረካት መጻአላ ኩልኻ ኽተቲሉ ብምድንጋርን መንእሰያት ደቁ ዳግም ኣብዘይ ምልከቶም ኩናት ኢትዮጵያ ኣንጻር ህዝቢ ትግራይ ክጠብሶም ኩሉ ዓይነት ጸቕጥን ምፍራሕን ኣብ ዘዘውትረሉ ዘሎ እዋን ህዝቢ ምስሕዋትናን ጎረባብትና ናይ ንዋጋእን ኢሉ ብምቅዋም ደቁ ፈቐዶ በረኻታት ይሓብእ ብምህላዉ ዝገብሮ ዝጠፍኦ ጭፍራ ውልቀመላኺ ኢሳይያስ ንኣንስቲ ሰብኡት ክናምፅኣን ወለዲ ድማ ደቅኹም ኣምፅኡ እናበለ ብምእሳር የፈራርሖም ከም ዘሎ ካብ ኤርትራ ዝበፅሓና ዘሎ ቀጻሊ ሓበሬታታት የገንዝብ። ከምቲ ኣብ ዝተፈላለየ ከባቢታት ኤርትራ ዝገብሮ ዘሎ ኣብ ዓድታት ጽልማ እውን ነቶም ደቆም ብስደትን ኩናትን ዘፅረሮም ወለድን ሰብ ኪዳንን ኣብ ምህዳን ዝርከብ ጭፍራ ኢሳይያስ ደቅኹም ኣምፅኡ እንተዘየለ ኣብ ክንዶኦም ክትእሰሩ ኢኹም እንዳበለ ሰራጢኦም ምህላዉ ምንጭታት ኤርትራ ካብ ጽልማ ይሕብሩ። እቲ ንቡር ሳኣነ ጭፍራ ውልቀመላኺ ኢሳይያስ ነዚ ንዓበየ ዝኸይድ ዘሎ ህዝባዊ ተቃውሞ ንምቁፅጻር ዘይምህዞ ውዲትን ሽርሕን የልቦን። ኣብ ገለ ከባቢታት ደቆም እንተዘየኽቲቶም ጀራዲኖም ከይኣልዩ፣ ንገለ ግራውቶም ከይሓርሱ፣ ንገለ ድማ ጥሪቶም ከይወፍሩ ብምክልካል ብጥሜትን ስነ ኣእምራዊ ጸቕጥን የጨንቆም ምህላዉ እቲ ካብ ኤርትራ ዝመጽእ ዘሎ ሓበሬታ የረድእ። እቲ ህዝቢ ኤርትራ ህይወት ደቁ ንኣጉል ዕላማ ብላሽ ከይጠፍእ ማዕሪኡ ድማ ምስሓውን ጎረቤቱን ህዝቢ ትግራይ ኣብ ጽልእ ከይኣቱ ዘካይዶ ዘሎ ዝነኣት ተቃውሞ ብዝለዓለ ክቕጽል ዘለዎ እዩ። እቲ ኣብ ኣጋዕ ርበቱ ዝርከብ ንህዝቢ ኤርትራ ደቁ እንዳበልዕ ምርጋጹ ዝለመደ ምልካዊ ስርዓት ከምዚ ኣብ ዝተፈላለየ ኩርናዓት ሃገርና ተጀሚሩ ዘሎ ብዝለዓለ ደረጃ ይኣክል ክበሃል ኣለዎ።